ኣብ ዝካየድ ዘሎ ናይ ሴካፋ ናይ ኩዕሶ እግሪ ጸወታ ናይ ትሕቲ 15 ዓመት ኤርትራ 6-0 ንሱዳን ስዒራታ። ሴካፋ ናይ ማእከላይን ምብራቕን ሃገራት ኣፍሪቃ ናይ ኩዕሶ እግሪ ማሕበር ኮይኑ ዝተፈላለየ ውድድራት ዘዳሉ እዩ። ዘዳልዎም ውድድራት ከም ኣብነት ክጥቀሱ ዝኽእሉ ትሕቲ 20 ዕድመ ቻምፒዮንሺፕ፣ ትሕቲ 17 ዕድመ ቻምፒዮንሺፕ እዮም። ውድድር ትሕቲ 15 ዓመት ቻምፒዮንሺፕ ንመጀመርታ ግዜ እዩ ዝካየድ ዘሎ። ንፈለማ ግዜ ኣብ 2019 ዝተመስረተ ውድድር ትሕቲ 15 ዓመት ቻምፒዮንሺፕ ኤርትራ ኣኣንጋዲት ኮይና ኣላ። ኣብ ክልተ ግሩፕ ተመቒለን 10 ሃገራት ማእከላይን ምብራቕን ኣፍሪቃ ይሳተፋ ኣለዋ። ኢትዮጵያ ድማ ሓንቲ ካብተን ተሳተፍቲ ሃገራት እያ። ኣብ ግሩፕ ሀ፣ ግሩፕ ኤ ዘለዋ ሃገራት ኤርትራ፣ ብሩንዲ፣ ኬንያ፣ ሱዳን፣ ሶማልን እየን። ኣብ ግሩፕ በ፣ ግሩፕ ቢ ዘለዋ ድማ ኡጋንዳ፣ ሩዋንዳ፣ ደቡብ ሱዳን፣ ኢትዮጵያ፣ ታንዛንያን እየን። ኤርትራ ምስ ሱዳን ብሓሙስ ኣብ ዝነበራ ጸወታ ብዘደንቕ 6-0 ስዒራ ኣላ። ሃትሪክ ብምስራሕ ኣደናቂ ጸወታ ዝተጻወተ ኣሕመድ ኣውድ እዩ። ኤርትራ ምስ ኬንያ ዝመጽእ ሓሙስ ትገብሮ ጸወታ ኣዝዩ ትጽቢት ተገይሩሉ ዘሎ እዩ። ብጀካ ምስ ቡሩንዲ ማዕረ ኬንያ ንኹለን ዝገጠምኣ ዝሰዓረት ሓያል ዘላ ጋንታ እያ። ኣብ መኽፈቲ ጸወታ ቡሩንዲ ንኤርትራ 2-1 ከም ዝሰዓረት ድማ ዝዝከር እዩ።